ዝዓዘዘ ሰላምታና ንዓኹም ይኹን ፍቱዋት ተኸታተልትና። ቅንያት ሓድሽ ዓመትን በዓል ልደትን ብሰሰናዩ ኣሕሊፍኩሞ ክትኮኑ እናተተስፈና እምበኣር፣ ናብ ናይ ሎሚ ዝበልናዮ ትሕዝቶ መደብ ስፖርት ክንሰግር ኢና። ሰናይ ምክትታል። ብሩኖ ፈርናንደዝ ማንቸስተር ዩናይትድ ካብ ዋንጫ FA ካብ ምግላፋ መሪር ቁጥዕኡ ገሊጹ። ብረቡዕ ምሸት ኣብ መንጎ ዓርሞሽሽ ክለባት ማንቸስተር ሲቲን ማንቸስተር ዩናይትድን ኣብ ዝተኻየደ ግጥም ፍርቂ ፍጻሜ ካራባኦ ካፕ፣ ማንቸስተር ዩናይትድ 2-0 ተሳዒራ ብዘሕፍር ካብ ዋንጫ ካራባኦ ምግላፋ ዝዝከር እዩ። እዚ ኸኣ ኣብ ደገፍቲ እታ ክለብ ብሓፈሻ፣ ኣብ ገለ ተጻወትቲ እታ ክለብ ድማ ብፍላይ ክወጽእ ዘይክእል ጣዕሳ ከሕድር ከም ዝኸኣለ ይግለጽ ኣሎ። ብጠባዩን ብቕዓቱን ሕፉራት ካብ ዝኾኑ ተጻወትቲ ማንቸስተር ዩናይትድ ዝኾነ ብሩኖ ፈርናንደዝ፣ ሓደ ካብቶም በቲ ዘጋጠመ ስዕረት ኣብ ከቢድ ጣዕሳ ዝኣተዉ ተጻወትቲ ኮይኑ፣ ድሕሪ እቲ ግጥም ኣብ ዝሃቦ ሓበሬታ፣ ዓወት ካብ ኢዶም ከም ዘምለጠቶም ጠቒሱ፣ ብድሕሪ ሕጂ ግን ደቂ ጋንትኡ ኣብ ግጥም ፍርቂ ፍጻሜ ዋንጫ ካራባኦ ተመሳሳሊ ጌጋ ንኸይፍጽሙ ካብ ውድቀቶም ክመሃሩን ከም ዝግባእ ብመንገዲ ናይ ትዊተር ገጻቱ ኣተሓሳሲቡ። እዚ ወዲ 26 ዓመት ኣስዒቡ፣ ንሱን ደቂ ጋንትኡን ብዘርኣይዎ ድኽመት ኣብቲ ግጥም ብመቐናቕንቶም ማንቸስተር ሲቲ ክሰዓሩ ከም ዝኸኣሉ ብምሕባር፣ ክለቦም ሎሚ ዓመት ንራብዓይ ግዜኣ ኣብ ግጥም ፍጻሜ ከም እተሳዕረት ኣረዲኡ። ኣብ ሓምለ 2020 ኣብ ዝተኻየደ ግጥም ፍርቂ ፍጻሜ ዋንጫ ካራባኦ 3-1 ብቸልሲ ዝተዳህከት ማንቸስተር ዩናይትድ፣ ብማንቸስተር ሲቲ እውን ተመሳሳሊ ዕጫ ከይገጥማ ሓዲርዋ ካብ ዝጸንሐ ስግኣት ከተምልጥ ከም ዘይከኣለት ኣነጺሩ። ተስፋ ማንቸስተር ዩናይትድ ምዃኑ ዝግለጽ ፖርቱጋላዊ ፈርናንደዝ ብዘይካዚ፣ ኣነ ኣብ መወዳእታ ዘይምብጻሕና ኣዝየ ሓዚነን ጉህየን እየ ዘለኹ ክብል ኣብ ኢንስታግራሙ ዝጸሓፈ ኮይኑ፣ ኣብቲ ግጥም ብዝግባእ ናብ ረብሓና ክንገብሮም ዝግብኣና ዕድላት ነይሮም እዮም፣ ግና ኣይነፍዓናን፣ ዓወት ካብ ኢድና ሞሊቓትና። ኣብ ግጥም ፍርቂ ፍጻሜ ካራባኦ ካፕ ከምዚ ዓይነት ስዕረት ከጋጥመና ሕጂ ንራብዓይ ግዜና እዩ። እዚ ድማ ኣብዚ ደረጃ እዚ ክንበጽሕ እንከለና ጥንቃቐ ክንገብር ከም ዘለና እዩ ዘረድእ። ስለዚ ብሕጂ እውን ተመሳሳሊ ጌጋ መታን ከይንፍጽምን ዋንጫ ንኽንዓትርን ኩልና ተጻወትቲ ካብዚ ዝሓለፈ ስዕረትና ክንመሃርን ገለ መረዳእታ ክንወስድን ይግባእ ክብል ትርር ዝበለ መልእኽቲኡ ኣብ ማሕበራዊ ገጻቱ ጽሒፉ ዘሎ። ፈርናንደስ ስምዒቱ ብኢንስታግራም ምስ ጸሓፈ፣ እዚ ዝስዕብ ሕቶ እዩ ብተኸታተልቲ ቀሪቡሉ። እቲ ዝቐረበሉ ሕቶ ድማ፣ ኣብ መንጎኻን ኣብ መንጎ ኣጥቃዓይ ማንቸስተር ዩናይትድ ዝነበረ እሞ ኣብዚ ግዜ እዚ ተዋሳኣይን ዳይሬክተር ፊልም ዘሎን ወዲ 54 ዓመት ፈረንሳዊ ኤሪክ ካንቶና መነኹም ይበልጽ ዝብል እዩ ነይሩ። ኣነ ንማንቸስተር ዩናይትድ ካራባኦ ካፕ ክሳብ ዘይዓተርክዋ ኣብ መንጎይን መንጎ ካንቶናን ክነጻጸር ዝኽእል ምምስሳል የብልናን ብምባል ካራባኦ ካፕ ክሳብ ዘይሰፍሰፈ ምስቲ ናይ ቅድም ተጻዋታይ ከም ዘይነጻጸር ኣፍሊጡ። ኣብ ጥሪ 2020 ካብ ፖርቱጋላዊት ክለብ ስፖርቲንግ ሊዝበን ናብ ማንቸስተር ዩናይትድ ዝተሰጋገረ ፈርናንደስ ኣብ ማንቸስተር ዩናይትድ ን5 ዓመትን ፈረቓን ዘጽንሖ ውዕል እዩ ከቲሙ ዘሎ። ኣገዳሲ እንተ ደኣ ኮይኑ እውን ውዕሉ ክናወሓሉ ከም ዝኽእል መግለጺ ናይታ ክለብ ይሕብር። ንፈርናንደዝ ምውናኑ ከም ዓቢ ዕድል ከም ዝቖጽሮ ዝገልጽ ኣሰልጣኒኡ ሶልሻየር፣ እቲ ተጻዋታይ ዛጊት ተሳቲፍዎ ካብ ዘሎ 29 ግጥማት ፕሪምየር ሊግ 18 ሸቶታት ከመዝግብን ኣብ 14 ድማ እግሩ ክሕውስን ከም ዝኸኣለ ይግለጽ። ካብ ምዕታር ዋንጫ ካራባኦ ተገሊፋ ዘላ ማንቸስተር ዩናይትድ ቀዳም 9 ጥሪ እዩ ኣብ ውድድር FA ካፕ ግጥም ዝጽበያ ዘሎ። ኣብቲ ግጥም ተዓዊታ ክትወጽእ ድማ ትጽቢት ይግበር። ሃዛርድ ንጸጋመይቲ እግሪ ሊዮኔል ሜሲ ተመንዩ። ኣጥቃዓይ ሪያል ማድሪድ ቤልጂማዊ ኤደን ሃዛርድ ትማሊ 7 ጥሪ መበል 30 ዓመት ዕለተ ልደቱ ጸንቢሉ ነይሩ። ብምኽንያት እቲ ጽምብል ድማ ምስ RTBF ዝተባህለት መደበር ሬድዮን ቴሌቪዥንን ቤልጁም ሰፊሕ ቃለ መሕትት ኣካይዱ ነይሩ። ኣብዚ ክቡር ዕለተ ልደትካ እንታይ ህያብ ምተመነኻ ተባሂሉ ምስ ተሓተተ ዝሃቦ መልሲ ድማ ኣቓልቦ ብዙሓት ኣፍቀርቲ ስፖርት ክስሕብ ክኢሉ ኣሎ። ሃዛርድ ነዛ መልሲ ክምልስ እንከሎ፣ ኣነ ሰለስተ ነገራት ጥራይ ምተመነኹ፣ ንሳተን ድማ ጸጋመይቲ እግሪ ሊዮኔል ሜሲ፣ ክርስትያኖ ሮናልዶ ኣብ ውሽጡ ዝውንኖ ሸቶ ናይ ምምዝጋብን ዋንጫ ናይ ምዕታርን ልዑል ሃረርታ፣ ከምኡ ኸኣ ኣሰልጣኒ ዚነዲን ዚዳን በጺሕዎ ዘሎ ልዑል ደረጃ ክብሪ ክብል ተዛሪቡ። እዚ ኣጥቃዓይ ወሲኹ፣ ኣብ ኩዕሶ እግሪ ኤውሮጳ ተኣታትዩ ዘሎ ቪድዮ ወይ VAR ተወኪስካ ዳንነት ናይ ምሃብ ኣገባብ ንመቐረት ናይቲ ግጥማት ይብርዞ ከም ዘሎ እውን ኣማሪሩ። VAR ካብ ዝተኣታቶ ንደሓር ኣዝዩ ብዙሕ ኣፍቃሪ ኩዕሶ እግሪ ሸውሃቱ ክዕጾን ካብ ኩዕሶ እግሪ ክርሕቕን ክኢሉ። ብዙሕ ስምዒታት እውን ተቐቲሉ። VAR ዋላ ደኣ ብደያኑ ንዝፍጸም ዝነበረ ብዙሕ ጌጋታት ከስተኻኽል ይኽኣል እምበር፣ ኣብ ዳንነት ዝፍጸም ጌጋታት ቀንዲ መቐረት ናይቲ ጸወታ ምዃኑ ሕጂ እዩ ክርድኣና ጀሚሩ ዝበለ ሃዛርድ፣ VAR ጠሪሹ ክተርፍን ናብቲ ናይ ቅድም ኣገባብ ዳንነት ክምለስን ጸዊዑ። ወናኒ ማንቸስተር ሲቲ ሸኽ መንሱር ብዕድመ ንዝዓበየት ዋንጫ ኤፍኤ ካፕ ዓዲግዋ። ወናኒ ክለብ ማንቸስተር ሲቲ ዝኾነ ሸኽ መንሱር ቢን ዛይድ ኣልናያን ነታ ብዕድመ ዝዓበየት ምዃና ዝንገረላ ዋንጫ ኤፍኤ ካፕ 760,000 ፓውንድ ብምሃብ ከም ዝዓደጋ ተሓቢሩ። እዚ ወዲ 50 ዓመት ምክትል ቀዳማይ ሚኒስተር ሕቡራት ኢማራት ዓረብ ነታ ኣስታት 125 ዓመት ዕድመ ዘለዋ ብብሩር ዝተሰርሐት ዋንጫ ብምስጢር ብጨረታ ከም ዝተዓወተላ እዩ ዝግለጽ ዘሎ። ሸኽ መንሱር ነታ ካልኣይ ቅዳሕ ዋንጫ ኤፍኤ ካፕ ክዕድጋ ዝወሰነ ዓለም ለኻዊ ታሪኻዊ ኣገዳስነት ኣለዋ ካብ ዝብል መረዳእታ ከም ዝኾነ እዩ ዝሕብር። ካልኣይ ቅዳሕ ዋንጫ ኤፍኤ ካፕ ኣብ መንጎ 1896 ክሳብ 1910 ዘሎ ዓመታት ከም ዝተኣታተወ ዝግለጽ ኮይኑ፣ ነዛ ሸኽ መንሱር ወኒንዋ ዘሎ ዋንጫ ኤፍኤ ካፕ ድማ ማንቸስተር ሲቲ ኣብ ታሪኻ ንመጀመርያ ግዜ ኣብ 1904 ዝዓተረታ ምዃና እዩ ዝግለጽ። ክለብ ሲቲ ነታ ዋንጫ ንሃገራዊ ቤተ መዘክር ኩዕሶ እግሪ ዓዲ እንግሊዝ ንሓዋሩ ከተለቅሓ ምዃና እውን ሸኽ መንሱር ወሲኹ ኣረዲኡ። ልዕሊ 100 ዓመታት ኣቑጺረን ዘለዋ ዋናጩ ኤፍኤ ካፕ ብሰንኪ ዕድመ ገሊአን ኣሪገን ገሊአን ስብርባር ተሪፈን ከም ዘለዋ እዩ ዝሕበር። እዛ ወናኒ ክለብ ማንቸስተር ሲቲ ዓዲጓ ዘሎ ዋንጫ እውን ምልእቲ ዘይኮነትሲ ዝተሸራረፈት ዋንጫ ምዃና እዩ ተገሊጹ። ነዛ ዋንጫ ሒዝዋ ዝጸንሐ ተሓጋጋዚ ወናኒ ክለብ ዌስትሃም ዴቪድ ጎልድ ኮይኑ፣ ነታ ኣብ መንጎ 1896 ክሳብ 1919 ወግዓዊት ጽዋእ ኤፍኤ ካፕ ዝነበረት ዋንጫ ዝሓለፈ ዓመት እኳ ክሸጣ ወሲኑ ተነበረ፣ ተዓዲጋ ካብ ዓዲ እንግሊዝ ከይትስወር ብምስጋእ ግን ነቲ ሓሳቡ ከም ዘቋረጾ እዩ ዝሕብር። ሕጂ ግን ከም ዋንነት ቤተ መዘክር ኮይና ከም ውርሻ ክትተሓዝ ምዃና ስለ ዝተገንዘበ ኣብ ጨረታ ከም ዘውረዳ ኣብሪሁ። ዳይሬክተር ቤተ መዘክር ኩዕሶ እግሪ ዓዲ እንግሊዝ ቲም ዲስሞንድ ብወገኑ፣ ሸኽ መንሱር ወሲድዎ ዘሎ ስጉምቲ ናይ ብሓቂ ዝምስገን እዩ፣ ምኽንያቱ እታ ጥንታዊት ጽዋእ ደጊምና ክንሪኣ ክሳብ ዘይንኽእል ከይትጠፍእ እሞ ብሪጣንያ ድማ ንሓዋሩ ከይትኸስራ ንፈርሕ ኔርና ኢና። ሕጂ ግና ንዓኣ ብዝበቅዕ ክብሪ ዘለዎ መጠነ ገንዘብ ተዓዲጋ። ምስቶም ጥንታውያን ቅርስታትና ኣብ ናይ ክብሪ ቦታኣ ምእታዋ ድማ ክንቀስን ገይሩና ኣሎ ክብል ሸኽ መንሱር ዝወሰዶ ስፖርታዊ ውርሻ ናይ ምዕቃብ ተግባር ንኢዱ። መቐናቕንቲ ማንቸስተር ሲቲ ዝኾነት ማንቸስተር ዩናይትድ ድማ ነታ ዋንጫ ካብ ማንቸስተር ሲቲ 5 ዓመታት ድሒራ ማለት ኣብ 1909 ንፈለማ ግዜኣ ከም ዝዓተረታ እዩ ዝሕበር። ኣርሰናል ኣብ ቀረባ መዓልታት ካብ ኦዚል ክትገላገል እያ ተባሂሉ። ኣሰልጣኒ ኤሮል ቡሉት መጻኢ ዕድል ኦዚል ኣብዚ ቀረባ መዓልታት ከፍልጥ ምዃኑ ሓቢሩ። እዚ ወዲ 45 ዓመት ነዚ ዝሓበረ ኣርሰናል ነቲ ሰሙናዊ 350,000 ፓውንድ እናኸፈለት ኣብ መቐየሪ መንበር ተጻወትቲ ኮፍ ኣቢላቶ ዘላ ወዲ 32 ዓመት ጀርመናዊ ኦዚል ከተፋንዎ ኣብ እትቀራረበሉ ዘላ እዋን እዩ። ኣሰልጣኒ ኣርሰናል ሚኬል ኣርቴታ ኣገዳስነትን ኣበርክቶን ኦዚል ኣብታ ክለብ ዋላ ሓንቲ ከም ዘየለ ድሕሪ ምሕባር፣ ኣርሰናል ነቲ ዝመጽእ ክረምቲ ውዕሉ ዘብቅዕ ኣከፋፋሊ ኣብዚ ወርሒ እዚ ጉዳዩ ወዲኣ ናብታ ቱርካዊት ክለብ ከተፋንዎ ወሲና ከም ዘላ ብወገኑ ገሊጹ። ኣብ መስከረም 2013 ብ42.5 ሚልዮን ፓውንድ ካብ ሪያል ማድሪድ ናብ ኣርሰናል ዝተጸንበረ ኦዚል ክሳብ 2018 ዘጽንሖ ውዕል እዩ ምስ ኣርሰናል ከቲሙ ነይሩ። እንተኾነ እታ ክለብ ኣበርክትኡ ብምጉዳሉ ከተፋንዎ እኳ ተደለየት፣ ውዕሉ ክሳብ 2021 ስለ ዘሐደሰትሉ ግና እቲ ተጻዋታይ ብኾፉ ሰሙናዊ ኣማኢት ኣሽሓት ፓውንድ እናተኸፍሎ እዩ ምስታ ጋንታ ዝርከብ ዘሎ። ሕጂ ግና እቲ ዋንጫ ዓለም ዝዓተረ ጀርመናዊ ኣከፋፋሊ ምስ ቱርካዊት ክለብ ፈነርባች ን3 ዓመትን ፈረቓን ዘጽንሖ ስምምዕ ገይሩ ከም ዘሎ ብተደጋጋሚ ይግለጽ ስለ ዘሎ ጉዳዩ ኣብ መኸተምታ ገጹ ከም ዝርከብ እዩ ዝንገር። ሓሙሽተ ክለባት ኤውሮጳ ካብ መሸጣ ተጻወትቲ 1.4 ቢልዮን ፓውንድ ኣታዊ ረኺበን ተባሂሉ። ሓሙሽተ ክለባት ኤውሮጳ ካብ መሸጣ ተጻወትቲ ጥራይ ብጠቕላላ ናይ 1.4 ቢልዮን ፓውንድ እትዋት ከም ዝረኸባ መርበብ ሓበሬታ ዴይሊ ሜይል ኣፍሊጡ። እተን ኤውሮጳውያን ክለባት ቤኔፊካ፣ ኣያክስ፣ ፖርቶ፣ ኣርቢ ሳልዝበርግን ፖርቱጋላዊት ክለብ ስፖርቲንግ ሊዝበንን ኮይነን ኣብ ዝሓለፈ 5 ዓመታት ካብ ምስግጋር ተጻወትቲ 1.4 ቢልዮን ፓውንድ ጽሩይ ኣታዊ ከም ዘዋህለላ ተሓቢሩ። እዘን ክለባት ነዚ ተገሊጹ ዘሎ መጠነ ኣታዊ ከኻዕብታ ዝበቕዓ ብቐንዱ ካብዞም ዝስዕቡ ተጻወትቲ ምዃነን ተገሊጹ ኣሎ። በዚ መሰረት እቶም ብምስግጋር ጥራይ ነተን ክለባት ዘኻዕበትወን ተጻወትቲ እዞም ዝስዕቡ እዮም። ብ75 ሚልዮን ፓውንድ ካብ ኣያክስ ናብ ጁቬንቱስ ዝተሰጋገረ ወዲ 21 ዓመት ሆላንዳዊ ተኸላኻላይ ማቲያስ ደሊት፣ ብ35 ሚልዮን ፓውንድ ናብ እንግሊዛዊት ክለብ ማንቸስተር ሲቲ ዝተጸንበረ ወዲ 27 ዓመት ብራዚላዊ ሓላው ልዳት ኤደርሰን፣ ብ113 ሚልዮን ፓውንድ ካብ ቤኔፊካ ናብ ኣትለቲኮ ማድሪድ ዝተጸንበረ ወዲ 21 ዓመት ፖርቱጋላዊ ኣጥቃዓይ ጆ ፌሊክስ፣ ብ18 ሚልዮን ፓውንድ ካብ ቤልጂማዊት ክለብ ናብ ጀርመናዊት ክለብ ዝተሰጋገረ ወዲ 31 ዓመት ኣከፋፋሊ ኤክሰል ዊትሰል፣ ብ35 ሚልዮን ፓውንድ ካብ ወልቭስ ናብ ፖርቶ ዝተጸንበረ ወዲ 18 ዓመት ፖርቱጋላዊ ኣጥቃዓይ ፋቢዮ ሲልቫ፣ ብ15 ሚልዮን ፓውንድ ካብ ፖርቶ ናብ ማንቸስተር ዩናይትድ ዝተሰጋገረ ወዲ 28 ዓመት ብራዚላዊ ኣሌክስ ቴለስ፣ ከምኡውን ብ30 ሚልዮን ፓውንድ ካብ ቫሌንሽያ ናብ ሊድስ ዩናይትድ ዝተሰጋገረ ወዲ 29 ዓመት ሮድሪጎ ምዃኖም እቲ ሓበሬታ ኣረዲኡ። ተወሰኽቲ ዜናታት። ኣብ ዓመተ 2021-22 ኣብ ሻምፒዮንስ ሊግ ኤውሮጳ ሲትረፍ ኣብ ሊግ ኤውሮጳ እውን ናይ ምስታፍ ተኽእሎኣ እናቀሃመት ዝኸይድ ዘሎ ኣርሰናል ኣብ መስመር ምክልኻል ዘለዋ ድኽመት ንምዕራይ ሓድሽ ተኸላኻሊ ከም ዘፈረመት ይሕበር ኣሎ። እዛ ሰሜን ለንደናዊት ክለብ ንጀርመናዊት ክለብ ሄርታ በርሊን ንዝጻወት ዑመር ረኪክያ ብርካሽ ዋጋ ኣፈሪማቶ ምህላዋ ዝግለጽ ዘሎ። ኣርሰናል ነዚ ወዲ 19 ዓመት ቱኒዝያዊ ኣብ ዝሓለፈ ክረምቲ ብኣስታት 900,000 ፓውንድ ከተፈርሞ ተሰማሚዓ እኳ ተነበረት፣ እቲ ስምምዕ ከይተኸተመ እንከሎ መስኮት ምስግጋር ተጻወትቲ ስለ ዝተዓጽወ ግን ንጥሪ ክትጽበያ ተገዲዳ ነይራ። ኣርሰናል ነዚ ተኸላኻላይ ብኽንደይ ከም ዘፈረመቶ ዝሃበቶ ወግዓዊ ሓበሬታ እኳ ተዘይሃለወ፣ መርበብ ሓበሬታ ሜትሮ ግን ብ542 ሚልዮን ፓውንድ ከም ዘፈረመቶ ጸብጺባ ኣላ። ዑመር ረኪክ ኣብዚ እዋን ምስ ትሕቲ 23 ዓመት ተጻወትቲ ኣርሰናል ልምምድ ከካይድ ጀሚሩ ከም ዘሎ እውን እታ መርበብ ሓበሬታ ወሲኻ ኣመልኪታ። ኣርሰናል ብሰንኪ ለበዳ ኮቪድ-19 ኣጋጢማ ንዘሎ ከቢድ ፊናንሳዊ ቅልውላው ንምቅላል ካብ ባንክ መንግስቲ እንግሊዝ 120 ሚልዮን ፓውንድ ከም ዝተለቅሐት ተገሊጹ። እታ ክለብ ኣብ ነፍሲ ወከፍ ግጥም 3.5 ሚልዮን ፓውንድ እቶት እኳ ትረክብ እንተነበረት፣ ድሕሪ ዓለማዊ ለበዳ ኮቪድ-19 ምኽሳቱ ግና ካብቲ ኣብ ዕጹው ስቴድየም እተካይዶ ዘላ ጸወታ ዝኾነ ኣታዊ ተሓሪምዋ ከም ዘሎ እዩ ዝንገረላ። ኣርሰናል ዋላ እኳ ነቲ ፊናንሳዊ ጸገም ንምቅላል ንመጠን ማህያ ተጻወትታ ብ12.5 ሚእታዊት ክትንክዮ ተወሰነት፣ እቲ ውሳኔ ግና ምስ ተጻወትታ ኣብ ክርክር እዩ ኣእትይዋ ዘሎ። ማንቸስተር ዩናይትድ ንኣይቮርያዊ ናይ ክንፊ ኣጥቃዒ ክለብ ኣትላንታ ኣማድ ዲያሎ ከም ዘፈረመቶ ሓቢራ። እታ ኣብ መሳልል ፕሪምየር ሊግ ናብ ካልኣይ ደረጃ ክትሓኩር ክኢላ ዘላ ዓባይ እንግሊዛዊት ክለብ ነዚ ወዲ 18 ዓመት መንእሰይ ብ37 ሚልዮን ፓውንድ እያ ክትውንኖ ክኢላ ዘላ። በዚ ኸኣ እቲ ውልዶ ኣጥቃዓይ ኣብ ታሪኽ ኩዕሶ እግሪ ዓለም ሓደ ካብቶም በጻብዕቲ ዝቑጸሩ ዝኸበሩ ወርጠበታት ተጻወትቲ ክኸውን በቒዑ ኣሎ። ብመሰረት ጋዜጣታት ኢጣልያ፣ ቅድሚ ሒደት መዓልታት ናይ ኢጣልያ ፓስፖርት ክረክብ ዝኸኣለ ኣማድ ዲያሎ፣ ሎሚ ዓርቢ ሳንጥኡ ጠቕሊሉ ናብ ማንቸስተር ብነፋሪት ክበርር ትጽቢት ይግበረሉ። ቁጽሪ 19 ማልያ ሬድ ዴቪልስ ወድዩ ክጻወት ከም ዝደሊ ድማ ሓቢሩ ኣሎ። ንሱ ምስ ማንቸስተር ዩናይትድ ክሳብ 2025 ክጻወት እዩ ክታሙ ኣንቢሩ ዘሎ። ብሉጽ ኣከፋፋሊ ባርሴሎና ዝነበረ ስጳኛዊ ዛቪ ሄርናንደስ ነታ ዓባይ ካታሎኛዊት ክለብ ከሰልጥን ከም ዝደሊ ተገሊጹ። ፕረዚደንት ባርሴሎና ንምዃን ናይ ምረጹኒ ጎስጓስ ዘካይድ ዘሎ ቪክቶር ፎንት ኣብ ሰሙን እዚ ኣብ ዝሃቦ ሓበሬታ፣ ዛቪ ኣብዚ እዋን ሕልሙን ቀልቡን ንባርሴሎና ምስልጣን እዩ ዘሎ። ኣብ ቀረባ ወይ ኣብ ርሑቕ ግዜ ባርሴሎና ክትደልዮ ምዃና፣ ንሱ ድማ ዳግማይ ናብ ሜዳ ካምፕ ኑ ክመጽእ ምዃኑ ርግጸኛ እየ ክብል ገሊጹ። ዛቪ ንባርሴሎና ከሰልጥን ምሉእ ብቕዓት ከም ዘለዎ እውን እቲ ሕጹይ ፕረዚደንት ወሲኹ ኣመልኪቱ። ፎንት ኣብቲ ኣብዚ ወርሒ እዚ ዝካየድ ፕረዚደንታዊ ምርጫ ባርሴሎና እንተ ደኣ ተዓዊቱ፣ ንሆላንዳዊ ኣሰልጣኒ ሮናልድ ኮማን ኣባሪሩ ንዛቪ መዝነት ምስልጣን ክህቦ ከም ዝኽእል ዘመልክት ሓበሬታ ብሰፊሑ ኣብ ዝናፈሰሉ ዘሎ እዋን እዩ ነዚ መግለጺ እዚ ዝህብ ዘሎ። ባርሴሎና ኣብ መሳልል ላ ሊጋ ካብታ መራሒት ዘላ ኣትለቲኮ ማድሪድ ብ7 ነጥቢ ድሒራ ኣብ ሳልሳይ ደረጃ ተቐሚጣ ብምህላዋ፣ ሓለፍቲ እታ ክለብ በቲ ሆላንዳዊ ኣሰልጣኒ ሕጉሳት ከም ዘይኮኑ እዩ ዝንገረሎም። ሓድሽ ኣሰልጣኒ PSG ኮይኑ ተቖጺሩ ዘሎ ኣርጀንቲናዊ ማውሪሽዮ ፖቸቲኖ ንኣጥቃዓይ ማንቸስተር ሲቲ ሰርጂዮ ኣጉዌሮ ከፈርሞ ድሌት ከም ዘለዎ ተሓቢሩ። ካናል ፕላስ ዝተባህለት ማዕከን ዜና ፈረንሳ ንወኪል ናይቲ ተጻዋታይ ብምጥቃስ ኣብ ዝዘርግሓቶ ሓበሬታ፣ ፖቸቲኖ ዝመጽእ ክረምቲ ብቐዳምነት ከተግብሮ ሒዝዎ ዘሎ መደብ ንሰርጂዮ ኣጉዌሮ ምፍራም ምዃኑ ገሊጻ። ፖቸቲኖ ነዚ ወዲ ዓዱ ዝኾነ ኣርጀንቲናዊ ኣጥቃዓይ ከፈርም ዝደሊ ዘሎ፣ ከዋኽብቲ ኣጥቃዕቲ PSG ዝኾኑ ብራዚላዊ ኔይማርን ፈረንሳዊ ኪልያን ምባፐን ኣስማቶም ምስ ካልኦት ዓበይቲ ክለባት እናተኣሳሰረ ብተደጋጋሚ ኣብ ዝለዓለሉ ዘሎ እዋን እዩ። ኣሰልጣኒ ማንቸስተር ሲቲ ስጳኛዊ ፐፕ ጓርዲዮላ ኣጉዌሮ ዕድመ ብምድፍኡን ተደጋጋሚ መስበርቲ ብምግጣሙን ብቕዓቱ የንቆልቁል ከም ዘሎ ብምግላጽ፣ ጋንትኡ ንዕኡ ዝትክእ ካልእ ብሉጽ ኣጥቃዓይ ከተናዲ ምዃና ዝሓለፈ ሰሙን ምግላጹ ኣይርሳዕን። ኣብ ማንቸስተር ሲቲ ሰሙናዊ 240,000 ፓውንድ እናተኸፍለ እንከሎ፣ ኣብ ሜዳ ቦትኡ ከውሕስ ተጸጊሙ ዘሎ ኣጉዌሮ ኣብዚ እዋን ወዲ 32 ዓመት ኮይኑ ይርከብ። እዚ ከምዚ ኢሉ እንከሎ ፒኤስጂ ንተኸላኻሊ ባርሴሎና ብራዚላዊ ኤመርሰን እውን ከተፈርሞ ድሌት ኣርእያ ከም ዘላ ይሕበር ኣሎ። እቲ ኣብ የማናይ ሸነኽ መስመር ምክልኻል ዝጻወት ወዲ 21 ዓመት ተኸላኻሊ ብልቓሕ ምስ ሪያል ቤቲስ ተጸንቢሩ ዘርእዮ ዘሎ ድንቂ ብቕዓት ነታ ፈረንሳዊት ክለብ መሲጥዋ ብምህላው ዝመጽእ ክረምቲ ከተፈርሞ መዲባ ምህላዋ መርበብ ሓበሬታ ኢስቴዶ ዲፖርቲቮ ጸብጺባ። ውድድር ኦሎምፒክ ቶኪዮ ኣብ ተመዲቡሉ ዘሎ ግዜ ብዘይ ዝኾነ ዕንቅፋት ከም ዝካየድ ወደብቲ ናይቲ ውድድር ኣፍሊጦም። ንሳቶም ነዚ ዘፍልጡ ዘለዉ ነቲ ውድድር ንምእንጋድ ትሸባሸብ ዘላ ከተማ ቶኪዮ ብምኽንያት ናህሪ ለበዳ ኮቪድ-19 ህጹጽ ኩነተ ሓደጋ ድሕሪ ምእዋጅ እዩ። መንግስቲ ጃፓን ኣብታ ከተማ ብልዑል ናህሪ ዘስፋሕፍሕ ዘሎ ለበዳ ኮቪድ-19 ንምቁጽጻር ትማሊ ሓሙስ ርገጣ ኣጽኒዑ ኣሎ። ኣህጉራዊ ውድድር ኦሎምፒክ ኣብ 2020 ክካየድ እኳ ተነበሮ፣ ብምኽንያት ለበዳ ኮቪድ-19 ግና ናብ 2021 ክሰጋገር ከም ዝተገደደ ይፍለጥ። እዚ ይኹን እምበር፣ ውሕስነት ናይቲ ዝመጽእ 25 መጋቢት ዝጅምር ቅብብል ሽግ ኦሎምፒክ ኣጠራጣሪ ኮይኑ ከም ዘሎ እዩ ዝግለጽ። ኣህጉራዊ ኮሚተ ኦሎምፒክ ግና ነቶም ኣብቲ ውድድር ዝሳተፉ ኣስታት 11,000 ኣትሌታት ብጸረ ኮቪድ-19 ንምኽታብ ይሰርሕ ከም ዘሎ ብምምልካት፣ እቲ ካብ 23 ሓምለ ክሳብ 9 ነሓሰ ዝካየድ ውድድር ካብ ስግኣት ኮሮና ነጻ ከም ዝኸውን እምንትኡ ገሊጹ። ኣስቶን ቪላ ሎሚ ዓርቢ ምሸት ንሊቨርፑል ዓዲማ ኣብ እተካይዶ ሳልሳይ ዙር ግጥም ኤፍኤ ካፕ ትሕቲ 23 18 ዓመት ዝዕድሚኦም ተጻወትታ ከተሰልፎም ክትግደድ ምዃና ተሓቢሩ። ኣስቶን ቪላ ምስቲ ዓባይ ጋንታ ዝጻወቱ ብዙሓት ካብ ተጻወትታ ብኮቪድ-19 ድሕሪ ምልካፎም ንብምልኦም ተጻወትታ ክትውሽቦም ተገዲዳ ከም ዘላ እዩ ዝግለጽ ዘሎ። ዋላ እኳ እቲ ሎሚ ዓርቢ ምሸት ምስ ሊቨርፑል ተታሒዙላ ዘሎ መደብ ጸወታ ክስረዝ ዘላ እንተሓተተት፣ ክስረዝ ከም ዘይክእል ሎሚ ናይ ድሕሪ ቀትሪ ተነጊርዋ ኣሎ። በዚ ኸኣ ምስ ትሕቲ 23 18 ዓመት ንዝጻወቱ እኹል ተመክሮን ኣካላዊ ብቕዓትን ዘይብሎም ንኣሽቱ ተጻወትታ ኣኽቲታ ንሊቨርፑል ክትገጥማ ክትግደድ እያ። ኣብ ተጻወትቲ ክለባት እንግሊዝ ዝረአ ዘሎ ናህሪ መልከፍቲ ኮቪድ-19 ንቐጻልነት ፕሪምየር ሊግ ኣብ ሓደጋ ኣውዲቕዎ ከም ዘሎ እዩ ዝሕበር። ንዜናታት ስፖርት ኣብ ምክትታል ዝጸናሕኩም ክቡራት ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ንስለ ምክትታልኩም ኣዚና ነመስግን። ሰሰናዩ።